ኮታስ ፍልይ ዝበለ ህይወት ዝነበራ ጓልካ እሞ ኸዓ ሓንቲ ጓልኩም እሞ ኸዓ ሓንቲ ንሳ ኢኹም ኣብ 2018 ስኢንኩም። ሓንቲ ጓል ወሊዳ፣ ሓንቲ ኸዓ ወዲ ወሊዳ፣ እምበኣር ወደይ ንጓልኪ፣ ጓልኪ ንወደይ ተበሃሂለን ተሰማሚዐን። ኣዝዩ ዘሕዝን እዩ፣ ልብኻ ዝሰብር ሞት ናይ ውላድ ማለት ዝኸበደ እዩ። ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሕው ተብሎ ሓጹር በንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ። ተጋዳላይ ዝብሉኻስ ታይ እዩ ፍጥረትካይ? ከም ወዲ ኣራዊት ሞሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ። መንኮበይ ረብሪቡ ወጺኡካ ኣይፈልጥን፣ ከም ትዕወት ተኣምን። ናይዛ ክሰምዕዋ ዝጸናሕኩም ደርፊ ገጣማይ ኣቶ ሰሎሞን ጸሃየ እዩ። ንሎማዓንቲ ብዛዕባ ኣቶ ሰሎሞን ጸሃየ ኣብ ስነ ጥበብ ሓደ ካብቶም ዓቢ ኣበርክቶ ካብ ዝገበሩ ሓደ እዩ። ብግጥምታቱ፣ ኣብ ዜማ ዝሰርሖም ግጥምታቱ ክትፈልጥዎም ትኽእሉ ኢኹም። ከምኡውን ብጽሑፋቱ ከዓኒ ብዙሕ ጽሑፋት፣ ብፍላይ ብመልክዕ መጽሓፍ ዝተዘርግሑ ብዙሕ ጽሑፋት ኣለዎም። ገለ ካብኡ ዘንበብኩም ክትኮኑ ትኽእሉ ኢኹም፣ ብኸምኡ ዝፈለጥኩሞም ክትኮኑ ትኽእሉ ኢኹም። ስለዚ ገለ ካብቲ ኣገራሚ ስራሓቱ ከምኡውን ገለ ኣገራሚ ፓርት ናይ ህይወቱ እውን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓደሽቲ እንድሕር ኬንኩም ሳብስክራይብ ኣይትረስዑ። Let's go። ክንገብርሲ ዜማ እስኪ ሕሰበላ እብሎ ኣነ ንኣሮን ተኪኤ። ኣሮን ተኪኤ መሳርሕተይ። ብፍላይ ንሱ ናይ መዛሙር ዜማታት ናይ ምውጻእ ፍሉይ ክእለት ነይርዎ። ዝኾነ ኮይኑ 86 ሓንቲ ዜማ መምህር ይስሐቅ ኣብርሃም፣ ስዉእ መምህር ይስሐቅ ኣብርሃም ንቀያሕቲ ዕምባባ ይህቦ። እዚ ንሰምዖ ዘለና ብዛዕባ ሃገራዊ መዝሙር ኤርትራ እዩ። ሃገራዊ መዝሙር ኤርትራ ኣቶ ሰሎሞን ጸሃየ እዮም ጽሒፎማ። ስለዚ ብዛዕባ ኣጸሓሕፋ ዝምልከት ከምኡውን ዘየምታ እዮም ዝነግሩ ዘለዉ። ኤርትራ ኣብ ዓለም ክወሃባ ግቡእ ክብራ ትብል ንሰን ክልቲኤን ናይ መምህር ይስሐቅ ኣብርሃም እየን። እታ ቀዳመይቲ ዜማ ኤርትራ፣ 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 በዓል ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ ትብል ናይ መምህር ይስሐቅ ኣብርሃም እያ። ኤርትራ፣ ኤርትራ። መምህር ይስሐቅ ኣብርሃም፣ ስዉእ መምህር ይስሐቅ ኣብርሃም። ኣብ ዓለም ክወሃባ ግቡእ ክብራን ትብል። እታ ሓንቲ ዜማ ግን ናይ ኣሮን እያ። እታ መዋእል ነኺሳ ኣብ ዕላማ ትእምርቲ ጽንዓት ኮይኑ ስማ። ኤርትራ ዝሓበን ውጽዓት ኣመስኪራ ሓቂ ከም ትዕወት ትብል ግን ናይ ኣሮን እያ። ንሳን ትድገም እንድያ ኣብታ ዳሕረወይቲ ከኣ ናጽነት ዘምጽአ ልዑል ኢላ ከኣ ትድገም እንድያ። እዚኣ ናይ ኣሮን እያ። ኣሮን ከኣኒ ቅድሚ ሕጂ እውን ብተደጋጋሚ ኣምጺኤዮ ነይረ፣ ብናይ ዑቕባ ጋብር ወይ ከኣ ቀንዲ ዓርኩ ንዑቕባ ጋብር ብምዃኑ እውን ኣምጺኤዮ ነይረ። ስለዚ ዜማ ካብቶም ዜማ ዝሰርሑ ናይ ሃገራዊ መዝሙር ዜማ ዝሰርሑ ሓደ እዩ ኣሮን ከኣ። ኣሮን፣ እዚ እዩ ኣሮን ዝብል ዘሎ፣ ጊታር ዝሃርም ዘሎ። እዚ ቅድሚ ሕጂ እውን ኣምጺኤዮ ነይረ። ስለዚ ክልቲኦም ደረስቲ ናይ ዜማ ሃገራዊ መዝሙር ዝበሃልሉ ምኽንያት በዚ መጻጻእ እዚ እዩ። ዜማ፣ ክልቲኦም ዜማ፣ እታ ግጥሚ ብምሉኣ ከኣኒ ኣቶ ሰሎሞን ጸሃየ ማለት እዩ። ዕለት 12 ግንቦት 1993 ድሕሪ ሬፈረንደም ንድሮ ምእዋጅ ወግዓዊ ናጽነት ኤርትራ ማለት እዩ። እቲ ሃገራዊ ትእምርትታት ክህልወና ስለ ዘለዎ፣ ባንዴራ፣ ኣርማ፣ ሃገራዊ መዝሙር ክህሉ ስለ ዘለዎ፣ ግዝያዊ መንግስቲ ኤርትራ መዝሙር ኤርትራ፣ እታ መዝሙር ግን ዜማኣን ትሕዝቶኣን ሃገራዊ መዝሙር ክትከውን ይውስን። ኣነ እቲ ትሕዝቶ ኣብ ውሽጠይ ጸኒሑ። ጸኒሑ። ሓደ መዓልቲ ምስ መሳርሕትና ኮይና እዛ መዝሙር ንለውጣ ክብል ኢለ እምበር፣ ሃገራዊ መዝሙር ክትኸውን ዝብል ሓሳብ እውን ኣይነበረን። ኣብ መወዳእታ እቲ ትሕዝቶ ይረአ ማለት እዩ። ከምቲ ዝተባህለ ናብቲ ህሉው መድረኽ ተቐየራ። ከም ዝተሰጋገረ፣ እታ መዝሙር ኤርትራ ከኣ ከም ዘላታ ትጸድቕ ማለት እዩ። በዚ ቃላት እዚ፣ ኤርትራ፣ ኤርትራ፣ በዓል ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። ልክዕ ነዚ ኣብዚ ዘሎ እዩ ዘንጸባርቕ። እወ። መዋእል ነኺሳ ኣብ ዕላማ ትእምርቲ ጽንዓት ኮይኑ ስማ፣ ኤርትራ ዝሓበን ውጹዓት፣ ኣመስኪራ ሓቂ ከም ትዕወት። ኤርትራ፣ ኤርትራ፣ ብዓለም ጨቢጣቶ ግቡእ ክብራ። ናጽነት ዘምጽአ ልዑል ኒሕ፣ ንህንጻ ንልምዓት ክሰርሕ። ኣብዚ ዝጋገዩ ሰባት ኣለዉ። ክንሰርሕ ዝብሉ ኣለዉ። ክንስራሕ ኣይኮነን። ክሰርሕ እዩ። እቲ ልዑል ኒሕ እዩ እቲ ገባሪ ዝኾነ ዘሎ። እቲ ሳብጀክት፣ እወ። እወ። ናጽነት ዘምጸአ ልዑል ኒሕ ንህንጻን ንልምዓት ክሰርሕ፣ ከምቲ ናጽነት ዘምጽኦ ንህንጻን ንልምዓትን ከኣ ኣብዚ ኣቲናዮ ዘለና ንህንጻን ንልምዓትን ክሰርሕ እዩ እቲ ዕላማ። ንሱ እቲ በዓል ኒሕ። ስልጣኔ ከነልብሳ ግርማ፣ ሕድሪ ኣለና ግምጃ ክንስልማ። ስልጣኔ ከነልብሳ ግርማ፣ ሕድሪ ኣለና ግምጃ ክንስልማ። ኤርትራ፣ ኤርትራ ኣብ ዓለም ጨቢጣቶ ግቡእ ክብራ ተባሂላ ሃገራዊ መዝሙር ኮይና። ስለዚ እዚ ይመስል እቲ ታሪኽ ናይ ኣመጻጽኣ ሃገራዊ መዝሙር። መጀመርያ መኣስ እያ ተዘሚራ እዚኣ? ወግዓዊ ምእዋጅ መጀመርያ ዝተዘመረትሉ። ናጽነት ኤርትራ፣ ግንቦት 23 ናብ ግንቦት 24 ዘወግሕ ለይቲ። ዘመርታ መን እዮም? ድምፃውያን ማእከላይ ጨንፈር ባህሊ። ዝክሮም ዶ ገለ? ዝክሮም ፍሒራ ሓደ ካብኦም እዩ። ሊያ እውን ኣላ። ሊያ ጎይትኦም። ከዲጃ ኣላ። ሊያ ጎይትኦም። ሊያ ጎይትኦም። ብርኽቲ ታንኪ። ታንኪ። መቸም ኩሎም ኣይዝክሮምን። እሳ እዛ ሕጂ ትቕጽል ዘላ። ዜነሽ እውን ትህሉ እያ። ምናልባት በዓል ጓል ሓለፋ። ጓል ሓለፋ። ጽቡቕ። ውሕድ ኢሎም እዮም ዘሚሮም። ከይዘከርናዮ ክንሓልፍ ዘይብልና ጉዳይ ከኣ ስለ ዘሎ እዩ። ኣብ መወዳእታ ኣብ መበል 25 ዕድሚኣ ኣብ 24 ሓምለ 2018 ዝዓረፈት ጓልካ ከይዘከርናዮ ክንሓልፍ ስለ ዘይደለና እዩ። ከም ዝፍለጥ እዛ ውላድ እዚኣ ስኒት በላሕ ከም ዝነበረት ካብ ተፈጠረትሉ እዋን ክሳዕ ዝዓረፈትሉ ንስድራ ከቢድ ስቓይ ከላ ተጸናንዕ ዝነበረት፣ ዘይትጃጁ፣ ኮታስ ፍልይ ዝበለ ህይወት ዝነበራ ጓልካ እሞ ኸዓ ሓንቲ ጓልኩም እሞ ኸዓ ሓንቲ ንሳ ኢኹም ኣብ 2018 ስኢንኩም። እስከ ብዛዕባ ኣብ ዓመታ እውን ዝኽሪ ጌርካ ኔርካ ኣብ ሲነማ ሮማ። ሓደ ብዛዕባ ቁሩብ ጥቕስ ከተብለልና፣ ደሓር ከኣ ብዛዕባ እቲ ዝኽራ ዝነበረ ከይዘከርናዮ ንኸይንሓልፍ እየ። ንስኒት ዝዘከርካ ነመስግነካ ዮናስ። ኣነን በዓልቲ ቤተይ ወይዘሮ ሮማን ክብረኣብን ከም ዝበልካዮ ስኒት ሓንቲ ጓልና እያ ነይራ። ግን ንሕና ከም ሓንቲ ውላድ ኣይንወስዳን ኢና ነይርና። ኣዝዩ ዘሕዝን እዩ፣ ልብኻ ዝሰብር ሞት ናይ ውላድ ማለት ዝኸበደ እዩ። ብዝኾነ ኮይኑ ጋይስ፣ ናይዛ ቪድዮ ወይ ከዓ ኢንተርቪው ናይ ሰሎሞን ፀሃየ ከምቲ ቀዲምና ክንሪኦ ዝፀናሕና ስርሓት ናይ ሃገራዊ መዝሙር፣ ምናልባት ናይ 2 ደቂቕ 3 ደቂቕ ጥራይ ወይ ከዓ ንሓንቲ ስርሓት ኣተኪረ የምፅኤልኩም፣ ግን ኣዝዩ ብዙሕ ብዙሕ ስርሓት ወይ ከዓ ኣዝዩ ዝገርም ነገር ብዙሕ ስርሓት እዩ ዘለዎ። ሙሉእ እቲ ኢንተርቪው ኣቲኹም ክትርእይዎ፣ ኣብ ኤሪውድ ኢንተርቴይንመንት ኣቲኹም ክትርእይዎ እምሕፀነኩም። ተኽኢለ እውን እቲ ሊንክ ኣብ ታሕቲ ክገድፈልኩም እዩ ማለት እዩ። ስለዚ ኣብኡ ኣቲኹም ሙሉእ ትሕዝቶ ወይ ከዓ ሙሉእ ናይቲ ኢንተርቪው ናይ ኣቶ ሰሎሞን ፀሃየ ረእይዎ ኢኹም ማለት እዩ። ኣብ መወዳእታ ግን ብዛዕባ ሓደ ካብቲ ናይ ባህላዊ ስርሓቶም ማሰን መልቀስን ትብል መፅሓፍ ፅሒፉ ነይሩ ማለት እዩ። ስለዚ ካብኣ ባዕሉ ዘንበባ ሓንቲ ኣገራሚት ናይ ማሰ ትሕዝቶ ዘለዋ ሓንቲ ከርእየኩም። ክልተ ዓናን ካብ ትበሃል ዓዲ ዝተመርዓዋ ኣንስቲ ነይረን። ዓናን ትፈልጥዎ ዲኹም? ከባቢ ሰንዓፈ እዩ። ሓንቲ ናብ ኣሕፍሲ፣ ሓንቲ ኸዓ ናብ ሳሎዳ። እዚ ኣብ ስመጃና እዩ። እዘን ክልተ ካብቲ ዓናን ትበሃል ዓዲ ናብ ስመጃና ምስ ከዳ፣ ዓናነ ማርታ ዝበሃል ወይ ሰራወስ ዝብሎ ናብ ዓዲ ቀይሕ ወገን እዩ፣ ካብ ስመጃና፣ ኣብ ስመጃና ኣይኮነን። ናብኡ ምስ ከዳ ጥቓ ጥቓ እየን እተን ዓድታት። ሓንቲ ጓል ወሊዳ፣ ሓንቲ ኸዓ ወዲ ወሊዳ። እምበኣር ወደይ ንጓልኪ፣ ጓልኪ ንወደይ ተበሃሂለን ተሰማሚዐን። ደቂ ዓዲ እንድየን ከዓ ሕሙነት ክምስርታ ከደልድልኦ ደልየን እቲ ዝምድነአን ወይ ደቂ ዓዲ ምዃነን ኣብቲ ካልእ ከባቢ ምስ ከዳ። ሕራይ ተበሃሂለን ተዋሂበን መርዓ ኮይኑ። ሕጂ ካብ ኣሕፍሲ፣ ካብ እንዳ ወዲ ናብ እንዳ ጓል ናብ ሳሎዳ መርዓ ወሪዶም። መርዓ ምስ ወረዱ ስዋ ምስ ተቐድሐ እንተተራእየ ቀጢኑ ስዋ። ስዋ ቀጢኑ። ስዋ ምስ ቀጠነ ብጥበብ እዮም መቸም ዝገልጽዎ። ቀጢኑ ዶ በሃል ኮይኑ ብስነ ጽሑፋዊ መንገዲ ክገልጽዎ ስለ ዘለዎም ኣብቲ ኣውሎ ኮፈኮፍ እዋን ምስ ተበጽሐ ኣውሎ እስክታ፣ ኣውሎ እስክታ፣ ኣውሎ እስክታ፣ ኣውሎ ኢሉ ሓደ ካብቶም እንዳ ወዲ እዩ። ሰዶ ኢሎሞ። ዘነዱግ ሳሎዳ፣ ዘነዱግ ሳሎዳ፣ ክንደይ ማይ ወርዳ በሎ ወደይ፣ ክንደይ ማይ ወርዳ። ማይ በዚሕዎ ማለት ድዩ? ኢሉ። ቀጢኑ። ሕጂ ካብቶም ሰብ ሳሎዳ ኸዓ እቲ ስዋ ናይ ኣሕፍሲ ናይ እንዳወዲ እውን ብዙሕ ከም ዘይሓይሽ ዝፈለጠ፣ ኣብኡ በጺሑ ጥዒምዎ ዝመጸ፣ እሱ እውን ቀጢን ምዃኑ ዝፈለጠ እንታይ ይብል? ኣሻብ ተዛሚደን፣ ኣሻብ ተዛሚደን፣ ቡቕሊ ተሳዲደን፣ በሎ ወደይ፣ ቡቕሊ ተሳዲደን። ሓንቲ ኣቡቕለን፣ ዘን ክልተ ስዋሲ ሓንቲ ኣቡቕለን፣ ክልቲአን ቀጠንቲ እየን እዩ ዝብል ዘሎ። ሕጂ ንዓናን ከጽድፍዋ ደልዮም እታ ብስርውና። ንዓናን ከጽድፍዋ ምስ ደለዩ ናብቲ ዓደን ማለት እዩ፣ ናብቲ መበቆላዊ ዓደን። እቲ እኳ ሓደ ኣውሎ ብል ሰዶ ኢሎሞ። እቲ እኳ ለሚደን፣ እቲ እኳ ለሚደን እምበር ዓናን እንዲ ዓደን በሎ ወደይ፣ ዓናን እንዲ ዓደን፣ ክልቲኤን ኣበይ ዓደን፣ እቲ እኳ ኣመሓይሽናየን ኢና ኣብ ስመጃና እምበር እዮም ዝብሉ ዘለዉ። ኬፍ ዘሎ ናይ ባህሊ ኣዘራርባ እዩ። በዚ ኣጋጣሚ ግን ናይ ሰሎሞን ፀሃየ መፅሓፍ ከተንብቡ በዚ ኣጋጣሚ ይምሕፀነኩም። ኣብ ባህልን ብሂልን፣ ብሓፈሻ ባህሊ ኣፍልጦ መታን ክህልወኩም ናይ ሰሎሞን ፀሃየ መፅሓፍ ከተንብቡ ይምሕፀነኩም። ከምኡውን ኢንተርቪው ናቱ ወይ ከዓኒ፣ እቲ ቃለ መሕተት ናቱ እውን ከይድኩም ስምዕዎ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽ ሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።